ሰላም፣ ከመይ ቀኒኹም ክቡራት ተዓዘብቲ ኣገልግሎት ኤሪ ቲቪ? እዚ ኩሉ ሳዕ ቀዳም ቀዳም በዚ ሰዓት እዚ ናባኹም ዝቐርብ መደብ ዘተ ስፖርት እዩ። ኣብ ናይ ሎሚ እውን ክንድህስሶ መሪጽና ዘለና ክቡራት ተዓዘብቲ ወይ ድማ መሪጽናዮ ዘለና ኣርእስቲ ናይ ብሽክለታ እዩ። ከም ዝፍለጥ ኣብዚ ሰሙን እዚ ማለት ትማሊ ዓርቢ ፌደሬሽን ቅድድም ብሽክለታ ዞባ ማእከል ሻምፒዮን ዞባ ማእከል 2019 ፈሊሙ ኣሎ። ንዕኡን ካልእን ምኽንያት ብምግባር ድማ ኣብዚ ክልተ ኣጋይሽ ዓዲመ ኣለኹ፣ መልሲ ክህቡና ማለት እዩ። ቀዳማይ ዓብደለጢፍ ሳድቕ ፕረዚደንት ፌደሬሽን ቅድድም ብሽክለታ ዞባ ማእከል፣ ከምኡ ድማ ካልኣይ በረኸት ዘርአ ሓላፊ ዳንነት ፌደሬሽን ቅድድም ብሽክለታ ዞባ ማእከል፣ ከምኡ ድማ ኮሚሽነር እዩ። ኣጋይሸይ እንኳዕ ደሓን መጻኹም፣ ክብረት ሃበለይ። ራይ፣ ናይዚ ሻምፒዮን ዛዕባ ኣልዒልና እንዲና ክንዛረብ። ብሽክለታ ካብ ኮነ ግን ቅድሚኡ ዝነበረ፣ ቅድሚ ሰሙን ዝነበረ ውድድር ናይ ዙር ዞባ ማእከል እውን ንዑ ቁሩብ ድህስስ ኣቢልና ናብቲ ቅዲ ዛዕባና ክንኣቱ ኢና። እስኪ ከመይ እዩ ነይሩ ብሓፈሻ እቲ ዙር ዞባ ማእከል ናይ ሎሚ ዓመት? ፍልይ ዝበለ ይመስል እሞ ኣብኡ ገለ ተወሳኺ ክትህቡኒ፣ መብርሂ ክትህቡኒ ማለት እዩ። ዓብደለጢፍ ብኣኻ ክፍልም። እወ፣ እዚ ብቐዳማይ ዙር ዝገበርናዮ ንመጀመርያ ግዜ ዙር ክንብል ቅድሚ ሕጂ ክንገብር ከለና ዞባ ማእከል ንሰለስተ ኣርባዕተ ውድድራት እሞ ኸዓ እንዳተፈላለየ፣ ቀጻሊ ዘይኮነስ ዕረፍቲ ዝነበሮ ዙር እዩ ነይሩ። ሕጂ ግን ዙር ከም ዙር ክኸውን ኣለዎ ኢልና ዞባ ማእከል ስለ ዝወሰነ ንሸውዓተ ተኸታታሊ ሰናብቲ እዩ ነቲ ውድድር ተኻይዱ። ነዚ ኸዓ ዙር ክበሃል እንድሕር ኮይኑ ሸውዓተ መድረኻት ሒዙ ብዘይ ዕረፍቲ ነቲ ውድድር 7 መዓልቲ ተኻይዱ ማለት እዩ። ጽቡቕ። ኣብ ኣካያይድኡ ወይ ኣብቲ መስርሓቱ ከመይ ነይሩ እቲ ኣወዳድብኡ? በረኸት ናባኻ። እሺ፣ መጀመርያ እዚ ዕድል እዚ ነዚ ክነብርህ ኣብዚ ምዕዳምኩም ብሽም ፌደሬሽን ቅድድም ብሽክለታ ዞባ ማእከል ከመስግን እደሊ። ቀጺለ ኸዓ እቲ ብዛዕባ ናይ ዙር ተኾይኑ ዙር ዞባ ማእከል ከምዚ ዓብደለጢፍ ኣቐዲሙ ዝኸዶ ንሓደ ንክልተ መዓልቲ ኢሉ ተጀሚሩ ድሕሪኡ ናብ ሰለስተ መዓልቲ ካብኡ ኣይሓለፈን ጸኒሑ። እዚ ናይ ዝሓለፈ ዙር ካብ ዕለት 17 እስካብ ዕለት 24 ዝተኻየደ ግን 7 መዓልቲ ተኸታታሊ መዓልትታት እዩ ነይሩ። ኣብዚ ኸዓ ሓደ ብሉጽ ስራሕ፣ ዋላ ኣወዳድብኡ ዋላ ገሊኡ፣ ኩለን እተን መሻርክቲ ዝበሃላ ዞባታት እየን ዋላ ካልእ ፖሊስ ገለ ብዓብዪ ንጥፈታት እዩ ተሰላሲሉ። ጽፉፍ ብደይ ገለ ሓደጋ ብደይ ገለ ነገር ከዓ ተወዲኡ ማለት እዩ። ኣወዳድብኡ ክንሪኦ ከለና ከዓ እቲ ዙርሲ ልክዕ ከም ዙር፣ ከምዚ ናይ ካልኦት ሃገራት ዙራት ድካየድ ካብኡ ጎደሎ ኣለዎ ክንብል ኣይንኽእልን ኢና ማለት እዩ። ኩሉ ታይሚንግ ተታሒዙ፣ ፖይንት ክላሲፊኬሽን ነይርዎ፣ ማውንቴን ክላሲፊኬሽን ነይርዎ፣ ኩሉ ዘማለእ ነይሩ። ሽልማታት እውን ደሓን ካብቲ ዝሓለፈ ግዜ ደዕግብ ነይሩ። ስለዚ እዚ ቱር እዚ ናይ ብሓቂ ብጽቡቕ ተወዲኡ፣ ንዓመታ ከዓ ካብኡ ድዓቢ ቱር ክንሰርዕ ተስፋ ንገብር። ጽቡቕ፣ ንሕና እውን ከምኡ ንምነ፣ ኩልና እቶም ናይ ስፖርት ነፍቅር ሰባት። ንተጻወቲ ዕረፍቲ ደይብሉ 7 መዓልታት ውድድር ከነብል ከለና፣ ንኣብነት ናይ ቱር ዲ ፍራንስ ወላ እተን ካልኦት ዓበይቲ ወርልድ ቱራት ክንርኢ ከለና 21 መዓልታት ዝኸይድ፣ ግን ኣብ መንጎኡ ክልተ መዓልቲ ዕረፍቲ ዘለዎ የብል። እንታይ እቲ ጥቕሙ? ምስ ክኸይድ ጸንሐ እቶም ተቐዳደምትና ከመይ ነዚ ነገር እዚ ክወሃሃድዎ ክኢሎም? ዓብደለጢፍ። እወ፣ እቲ ዙር ኩሉ ግዜ ቀጻሊ ነቲ ውድድር ዝካየድ፣ ኣብቲ መወዳእታ ከዓ ሓንቲ መዓልቲ ሬስ ትገብረሎም። ምኽንያቱ ቁሩብ ናይ ሪካቨሪ ነቶም ተጻወትቲ ክኸውን እዩ ዝግበረሉ። ሕጂ እቲ ንሕና ብሓፈሻዊ እዚ ዙር ንከምዚ ዓይነት ውድድር ምስራዕና ኣብ ዝመጽእ ግዜ ምናልባት ምስ ሃገራዊ ፌደሬሽን ተዘራሪብናስ ሓደ ዕብይ ዝበለ ዙር ምስራዕ እዩ እቲ መደብ ዘሎ። እዚ ሕጂ ናይ ኣብ ሃገር ውሽጢ ዝግበር ዙር ኮይኑ ኣብ ዝመጽእ ግዜ ግን ምናልባት እንድሕር ምስኦም ዝኾነ ነገር ምዝራብ ጌርና ብUCI ዝፍለጥ ዙር ምክያድ ናቱ መደብ እውን ከም ተኣሽሙ ተታሒዙሉ ማለት። ነዚ ሕጂ ኣቐዲምካ ኣብ ውሽጢ ሃገርካ ትገብሮ ተመክሮታት ንዝመጽእ ግዜ ብኡ ቀሲምካ ንዓኻ ይኹን ነቶም ተቐዳደምቲ ጽቡቕ ከስርሓካ ስለ ዝኽእል ብኸምኡ ኢና ነዚ ውድድር መሪጽና ከም ዙር ዓይነት ጌርና ዘካየድናዮ። ጽቡቕ። እዚ ውድድር እዚ ዝሸፈኖ መድረኻት ከምኡ ድማ ዝርጋሐ ዝነበሮ ኪሎ ሜተራት ክንደይ ነይሩ? ካብ ናይ ዝሓለፈ እዋን ከ ወሰኽ ወይ ከዓ ጽንካረ ነይርዎ ድዩ እዚ ውድድር እዚ? ከመይ ትሪኦ ኣቶ በረኸት? እወ፣ ፍልይ ዝበለ ነይሩ። ካብ ዝሓለፈ ብጣዕሚ ትርር ዝበለ ነይሩ። ከምዚ ቀዲምና ከም ዝጸናሕና 7 መዓልቲ ብደይ ዕረፍቲ ምናልባት እታ ዓብደለጢፍ ዝጀመራ ኩሉ ግዜ ሕጊ ናይ UCI 10 መዓልቲ ደይመልእ ድሕር ተኾይኑ እቲ ቱር ሬስት ዝበሃል የለን። 10 መዓልቲ እንድሕር ገይሩ ግን ካብ 10 መዓልቲ ንላዕሊ እንድሕር ኣሎ ግን ሓንቲ መዓልቲ ሬስት ወይ ክልተ መዓልቲ ሬስት እቱ ድብል ሕጊ ኣለዎ ማለት እዩ። ብኡ ከዓ ንሕና ሕጊ UCI የፍቅደልናን እዩ፣ ዋላ እንታይ ሽሙ ክንገብር ማለት እዩ፣ ዕረፍቲ ክንገብር። እዋ። ስጋብ 10 መዓልቲ ዘይመላእና። እቲ ዕረፍቲ ግን ነቶም ተቐዳደምቲ በርቲዕዎም ዶ ገለ ክንብል ከለና፣ ምናልባት 76 ተቐዳደምቲ ክጅምሩ መደብ ነይሩ፣ ግን ብተፈላለዩ ምኽንያታት ኣብቲ DNS ሸውዓተ ተቐዳደምቲ ኣይመፁናን። እቶም ስታርቲንግ ሊስት ዝገበሩ ዳርጋ 63፣ 67 ተፃወትቲ ዳርጋ ስታርት ሊስት ጌርና፣ ካብኣቶም ከዓ ዳርጋ ናብ 40 ፀርዮም ማለት እዩ። ገሊኦም DNF ኣትዮም ማለት እዩ። ገሊኦም ከዓ ብተፈላለዩ ምኽንያታት ብሕማም፣ ብድኻም ዘቋረፁ ነይሮም ማለት እዩ። ክትሪኦ ከለኻ ብሓፈሻ ግን 45 ተፃወትቲ ኣብቲ ፋይናል በፂሖም። እዞም 45 ተፃወትቲ ነቲ ቱር ኣክል ምድላዋት ገይሮምሉ እዮም ከማን ክትብል ኣይትኽእልን ኢኻ፣ ግን እቶም ዝገበሩ ወዲኦም እዮም። እቶም 20 ተፃወትቲ DNF፣ DNS ገለ መለ ዘለዎም ብምልኦም ግን ኣብቲ ምድላዋቶም ቁሩብ ሓይሎም ክኸውን ይኽእል እዩ። ግን እቶም ተዳለውሉ ብፅቡቕ መንፈስ ማለት ሲ ብደገለ ድኻም ከም ዝወድእዎ ይርዳእካ። ምኽንያቱ ኣብቲ ናይ ፋይናል ወይ ከዓ ላስት መዓልቲ ዝተገብረ ናይ 120 ኪሎ ሜትር ቸርኪቶ 45.5 ኪሎ ሜትር ኣብ ሰዓት እንዳተሓንበቡ እዮም ወዲኦሞ እቲ ውድድር። ሕጂ ሸውዓተ መዓልቲ ክትቀዳደም ፀኒሕካ፣ መበል ሸውዓተ መዓልቲ ከምዚ ዓይነት ስፒድ ጌርካ ክትውድኦ ከለካ፣ ጀስት ላይክ ቱር ዲ ፍራንስ ኮሚታት ዘዘኻኽረካ እዩ። ንሳቶም ካብኡ ድሓልፍ ስፒድ የብሎምን። ንማለት ኪሎ ሜትራት ናህና ሕፅር ኢሉ ክኸውን ይኽእል እዩ፣ ግን ናብኡ ገፅካ ትኸደሉ ትስጉመሉ መንገዲ ይረኣየካ ማለት እዩ። ክትቅፅል ከም ትኽእል ብዝሒ ተቐዳደምቲ እንድሕር ኣለዉ፣ ፕሮፌሽናል ተፃወትቲ፣ ካልኦት ቲምስ ዓዲምካ እንድሕር ኣዕቢኻ ነቲ ውድድር ካብኡ ንላዕሊ ካልእ ነገር ክኸይድ ከም ዝኽእል እየ ድግምግም ኣነ ማለት እዩ። ተሪር እዩ ክንብል ንኽእል ኢና፣ ግን ነቶም ተቐዳደምቲ፣ ነቶም ተዳለዉ ማለት እዩ፣ ተሪር ኣይነበረን ክንብል ንኽእል ኢና። ዋላ ክሮኖሜትሩ ከመይ ዓይነት ስፒድ ወዲኦሞ፣ ምስናይ ንፋሱ፣ ምስናይ ገሊኡን ኣብዚ ታርሞ ስፒድን ኣብ ካልእ ዓዲ ታርሞ ስፒድን ከዓ ሓደ ክኸውን ኣይክእልን እዩ። ኣብዚ ምናልባት ኣብ 45፣ 46 ዋላ 48፣ ትማል ሲራክ ተስፎም ሲ ተኣምር እዩ። 49.6 ኪሎ ሜትር ፔር ኣወር እዩ ወዲእዎ ኣብ ሰዓት ን36 ኪሎ ሜትር ማለት እዩ። ሕጂ ከምዚ ዓይነት ዳርጋ መኪና ኢኻ ክትብሎ ትኽእል። እሞ ከዓ ኣብዚ ሃይ ሌቨል ናይ ሲትዌሽን ዘለዎ ቦታ እዩ። ሕጂ ምስ ኮሚታት ክትሪኦ ከለኻ እቶም ተቐዳደምትና ገሊኦም እቶም ተዳለዉ ሲ ኣዝ ፕሮፌሽን ፅቡቕ ኣለዉ። ክሰግሩ ዝኽእሉ ናብ ፕሮፌሽን ገፆም እዮም ኢልና ክንሕዞም ንኽእል ኢና ማለት እዩ። ፅቡቕ። እዚ ዙር ናብ ኩለን ዲቪዥናት ዝወረደ ወይ ድማ ክሳዕ ናብኡ ታሕቲ ዝተዘርግሐ ሸፈነ ድዩ ነይርዎ ወይስ ነቶም ሳልሳይ ዲቪዥን፣ ካልኣይ ዲቪዥን፣ ደቂ ኣንስትዮ ቀዳማይ ዲቪዥን ጥራይ? ከመይ እስከ ነይሩ? እቲ ዙር ብሓፈሻዊ ነቶም ቀዳማይ ዲቪዥን ጥራይ ነይሩ። ንዖም ዝተገብረ ከዓ ኩሉ ግዜ ዙር ክንገብር ከለና ኣብ ቀዳማይ ዲቪዥን እምበር ኣብተን ታሕቲ ወሪድና ዙር ጌርና እውን ኣይንፈልጥና። ንዑ እውን ዝተሓሰበ ወይ ተኣሽሙ ዝኸውን ቅድሚ ድሕሪ ሕጂ እውን መደብ ኣይብልናን ማለት እዩ። ኩሉ ግዜ ዙር ክትገብር ከለካ ኣብቶም ቀንዲ ተቐዳደምቲ ሸውዓተ መድረኻት ኣብቶም ቀዳማይ ዲቪዥን እዩ ንገብር። ካልኣይ ኣብዚ ዙር ክብሎ ዝደሊ ተቐዳደምቲ ኩሎም እተን ጋንታታት ክርእየን ከለኹ ብሓፈሻዊ ኣብዚ ናይ ትማሊ ዝተገበረ ዙር ፅቡቕ ምድላዋትን ኣብ ዳርጋ መብዛሕትኦም ጋንታታት ኩሎም ኣብ ፅቡቕ ኮንዲሽን ዝነበሩሉን ፅቡቕ ተዳልዮም ፅቡቕ ውፅኢታትን ዘምፅሉ እዩ ነይሩ። እቲ ውድድር ክትሪኦም ከለካ ብውልቂ እቶም ዝግበርናዮም ተፃወትቲ እውን ነቲ ውድድር እውን ኣዝዮም ንፉዓት ተፃወትትን ክምስገኑ ዝግብኦም ውፅኢታትን ዝነበሮም ተፃወትቲ እዮም። ዋላ ኣብ ኤሌክትሮላይት ዝነበሩ ተፃወትቲ ንገዛእ ርእሶም ኣብቲ መጀመርያ ማልያታት ዝሓዙ ተቐዳደምቲ እውን ነይሮም እዮም። ብሓፈሻዊ ክትሪአን ከለካ እተን ጋንታታት ግን ነዚ ውድድር እዚ ፅቡቕ ምድላዋት ገይረናሉ ኢለ ዝግምግሞ ኣነ። ፅቡቕ። ከምዚ ተወሳኺ ነገር እራይ፣ ናይ እራይ፣ እራይ። ደቂፍ ሲ፣ ምናልባት ሕጂ እቲ ናይ ካልኦት ዲቪዥናት ቱር ገለ እንድዩ ዘትሕቶ ነይሩ መስለኒ። ኩሉ ግዜ ቱር ክትገብር ከለካ ኣባቭ 19 ወይ ከዓ ኤሊት ኤንድ ኣንደር 23 እዩ ቱር ዝግበር። ኣንደር 20 ካብኡ ንላዕሊ 18 ዕድሚኡ ኣብ ቱር ክኣቱ ይክእል ማለት እዩ። ጁኒየር ሲ ኣብ ቱር ክኣትዉ ኣይክእሉን እዮም ማለት እዩ። ደቂ ኣንስትዮ እውን ኤሊት ኤንድ ኣንደር 23 ክህልዋና ክእላ ነይረን፣ ግን ምስ ናይ ጉዳይ ዓሊም ገለ መለ ወፂአን ኣለዋ። ሕጂ ብዚ ወርሒ እዚ ክምለሳ ተስፋ ንገብር፣ ምለሳ ኾና። ከምኡ ከነዳልወለን መደብ ነይርና እዩ፣ ግን ምልኣት ናይ ጋንታታት ስለ ዘይነበረ እዩ ሓሊፉ። ኣብ ኔክስት ግን ከምዚ ክብሎ ዝፀንሐ ዓብደልጢፍ፣ እቲ ቱር ኣብ ናይ ዓበይቲ ኤሊት ኤንድ ኣንደር 23 ፕላስ ካብ ናይ ደቂ ኣንስትዮ ኤሊት ኤንድ ኣንደር 23 ክንገብር መደብ ኣሎ ማለት እዩ፣ ብዚ ናይ 2020 ዓመተ ምህረት ማለት እዩ። ፅቡቕ። ቀንዲ ኣብዚ ናይ ቀዳማይ ዲቪዥን እቲ ዝካየድ ዘሎ ስራሕ ኣብ ቦትኡ እናኾነ፣ እቲ ሕቶ ክኾነና ዝኽእል ግን እቲ ንዖም ዝትኩ ኣብ ታሕቲ ወሪድካ ማለት እዩ፣ ሳልሳይ ዲቪዥን ድዩ፣ ወላ ናይ ማውንቴን ባይክ ኣቲኻ ድዩ ክስራሕ ዝግብኦ? ከመይ ንዕኦም ማለትሲ ይርስዑ ዶ ኣብ ከምዚኢታት? ምክንያቱ እንድሕር ንቐዳማይ እንድሕር ቲካ ንዕኦም ከ ምስ ናቶም ዕድመ ዝጠዓዓም ነገር ክስርዓሎም ሲ ንምንታይ ኣይክእልን? ኣብዚኣ ቁሩብ ክቕረፈልና ዘሎ ነገር ክቕረፈልና ስለ ደለና ኢና። እወ፣ ኣብቲ ናይቶም ካልእ ዲቪዥናት ምናልባት ዙር ክንገብር ከለና ስኒ ንዕኦም ነቶም ካልኦት ዲቪዥናት ጠጠው ንኸይብሉ ተባሂሉ ውድድር እውን ሰሪዕናሎም ኢና። ንዖም ሻምፒዮን ዝሕሰብ ካብ መጀመርያ ሰንበታት ሒዝና ቀጻሊ ኣብ ሰንበት ዘይዕርፍሉ ዝዳለወሉ ኮርሶታት ሻምፒዮን ኢልና ውድድር እውን ሰሪዕናሎም ኢና። ምስኡ እውን ክሮኖሜትሮ ናይ ካልኣይ ዲቪዥን ኣብ ሻምፒዮን ኣቲና ትማሊ ምስኡ ዝድመር ናይ ደቂ ኣንስትዮን ሻምፒዮን እውን ጌርና ኢና። ስለዚ ንዓቶም ኩሉ ግዜ ዋላ እቲ ኪሎ ሜትር ንሰርዓሎም እውን ልክዕ ኣብ ምስ ሓለፉ ኣብቲ ቀዳማይ ዲቪዥን ክሽገሩ ከም ዘይክእሉ እቲ ውድድራስ ዳርጋ 120 ክስራዕ ከሎ ንዖም 80፣ 90፣ 100 ዝስርዓሎም ውድድራት እዩ ዘለዎም። ስለዚ ኩሉ ግዜስ ንምድላው ተካእቲ ተባሂሎምስ ብፅቡቅ ኣቓልቦ ኢና ንገብረሎም። ኩሉ ግዜ ኸ ንሰርዓሎም ኢና፣ ጎሲናዮም ንሓልፍ ነገራት ወላ ሓንቲ የለን ንዖም። ፅቡቅ። የቐኒለይ ስለ ዝሃብካኒ ተወሳኺ መብርሂ። እሞ ናብቲ ናይ ሎሚ ዛዕባና ወይ ኣርእስትና ክንኣቱ ኢና። ሻምፒዮን ዞባ ማእከል ትማሊ ዓርቢ ፈሊሙ ኣሎ። ድሮ እውን ናይ እቶም ዕዉታት ኣብኡ ዝነበሩ እውን ገለ ከነእቱ፣ ማለት ክንዛረበሎም ፀኒሕና ኣለና። ናይ ከም በዓል ሲራክ ተስፎም። ብሓፈሻ እስከዚ ውድድር ናይ ሎሚ ዓመት ከመይ? እስከ ኣብዚኣ ትብል ኣቶ በረኸት ብኣኻ። ቻምፒዮን ናይ ሎሚ ዓመት ምናልባት ካብቲ ዝሓለፈ ዓመታት ፍልይ እዩ ዝበለ እዩ ጌርናዮ ዘለና። እሶ ዝፈልዮ ነገር እንተልዩ ከዓ እቲ ዝዓበየ ውድድር ናይ ዞባ ማእኸል ቻምፒዮን ዞባ ማእኸል ነይሩ ቅድሚ ሕጂ። ሕጂ እቲ ቻምፒዮን ዞባ ማእኸል ብከምኡ ዶ ንሓዞ ወይ ከዓ ቱር ንዕቢ ወይ ቻምፒዮን ንዕቢ ኣብቲ ፌደሬሽን ሓደ ምክታዕ ነይሩ ማለት እዩ። ገሊኣ ናብቲ እቲ ዝነበረ ሽም ከይጠፍእ ትብል፣ ገሊኣ ከዓ እቲ ዙር ይዕበ ትብል ማለት እዩ። ግን ብሓፈሻ ኣብ መጨረሻ ኣብ ሓደ ስምምዕ በፂሕና፣ እሱ ከዓ ዙር ኣዕቢኻ ኩሉ ግዜ ቻምፒዮን ግን ኣዝ ኤ ኔሽን ጌርና ንሓዞ ተባሂሉ ማለት እዩ። ኩሉ ግዜ ክትሪኦ ከለኻ ከዓ በቲ ሕጋጋት ናይ UCI ምናልባት ሪጂናል ቻምፒዮን ዝደለኻዮ ክትገብር ትኽእል ትኸውን ኢኻ። ግን ኣብቲ ሃገራዊ ወይ ከዓ ኣህጉራዊ ቻምፒዮን ዝካየድ ግን ሓንቲ መዓልቲ ሬስ እያ እቲ ፍቑድ ማለት እዩ። ቻምፒዮን ዋን ደይ ሬስ እያ። ቻምፒዮን ክሮኖሜትር ዋን ደይ ሬስ እያ፣ ፕላስ ከዓ ሮድ ከዓ ዋን ደይ ሬስ እያ። ሓንቲ መዓልቲ እያ ትፍቀድ። ሕጂ ቻምፒዮን ኤርትራ እውን፣ ሌትስ ሴይ ቻምፒዮን ኤርትራስ ሓደ መዓልቲ ኢና ንገብር ኩሉ ግዜ። ሓንቲ ክሮኖ ንገብር፣ ሓንቲ ከዓ ሮድ ንገብር ማለት እዩ። ሕጂ ብኡ ንሓዛ ንዓ እታ ሽም ከይትጠፍእ ከምዚ ናይ ናሽናል ቻምፒዮን ጌርና ንዓ ንሓዛ፣ እታ ቱር ግን ነዕብያ ተባሂላ ማለት እዩ። እታ ቱር ሕጂ ዓብያ፣ እታ ቻምፒዮን ከዓ ቀኒሳ፣ ግን ቀኒሳ ከላ ትርር ዝበለት ትኾን ተባሂሉ፣ እቲ ሰራርዓ ከዓ ትርር ኢላ ተታሒዛ ኣላ ማለት እዩ። ትማል ብክሮኖሜትር 36 ኪሎ ሜትር ጀሚራ፣ ሎም ፅባሕ ከዓ ናይ 140 ኪሎ ሜትር፣ ምናልባት እቲ ክሊማትራይ እውን ናይ 150 ዝኣትወሉ ግዜ ታሽሙ ክፍቀድ ተኽኢሉ ናብ 150 ዝሰግረሉ ግዜ እውን ክህሉ እዩ ማለት እዩ። ብዝኾነ ግን 140 ኪሎ ሜትር ኣብ ሞሃ ኣብቲ ጥንኩር ቦታ እንዳ ማርያም ዝበሃል ኣብ ሓፂር ቸርኪቶ እዩ። ከምዚ ገይሩ ተሰሪዑ ኣሎ። ነቶም ቀዳማይ ዲቪዥን ዋላ ካልኣይ ዲቪዥን ከማን ካብ 90 ኪሎ ሜትር ክገብሩ እዮም። ሕጂ ንኩሉ ዲቪዥናት ፈታኒ እዩ ዳርጋ። ናይ ባዕለን ደቂ ኣንስትዮ 80 ኪሎ ሜትር ገብራ እየን ኣብኡ። ስለዚ ፈታኒ ውድድር እዩ ክኸውን። እቲ ቻምፒዮን ግን ከምዚ ደረጃ እዚ ካብቲ ናይ ዝሓለፈ ዓመት ፍልይ ዘብሎ ነገር ማለት እዩ። ተወሳኺ እዚኣ ንእሽተይ ዝውስኻ እንድሕር ኣላ፣ ኩሉ ግዜ ንሕና እቲ ንገብሮ ቅድሚ ሕጂ ብነጥቢ ኢና ውድድራት ንሕዝ ነርና፣ ሕጂ ግን ብግዜ እዩ። ሻምፒዮን እንድሕር ከም ቀደም ከነካይድ ኮይና ብግዜ ክንሕዞ ማለት እዩ። ብግዜ ክንሕዝ ተኮይና እስኪ ክንደይ ዕወታት ኢና ክንሽልም? ናይ ግዜ ዕወት ክንሽልም ኢና፣ ናይ ነጥቢ ዕወት ክንሽልም ኢና፣ ናይ ዓቐበት ክንሽልም ኢና። ስለዚ ኩላቶም ሻምፒዮን ድዮም ክበሃሉ? ሻምፒዮን እንድሕር ክበሃል ኮይኑ ግን ልክዕ ነቲ ስታንዳርድ ክሕዞ ዘለዎ ክሕዝ ስለ ዘለዎ ተባሂሉ እዩ እቲ ፌደሬሽን ነዚ ሻምፒዮን ሓንቲ መዓልቲ ናይ ሮድ ውድድር፣ ሓንቲ መዓልቲ ክሮኖሜትር ገይሩ ነዚ ኣብ መወዳእታ መዘምዘምታ ዝበፅሕ ማለት እዩ። ስለዚ ብኸምኡ ኢና ከዓ ንሕና ነዚ ዓመት እዚ ምናልባት ብዙሕ ቻለንጅ ነይርዎ እዩ። ኣብቲ ክንዛረብ ከለና ታሪክ ብዙሕ ናይ ቀደም ሻምፒዮን መዘከርታታት ብዙሕ ዘረባታት እውን ነይሩ እዩ። እዚ እውን ተዘሪብሉ እዩ። ግን ብከምዚ ዓይነት ንለብዘበን ንሕና ውድድርና ንረኣዮ እሞ እንታይ ዓይነት ውፅኢቱ ከዓ መወዳእትኡ ምስተን መሻርክትና ዝበሃላ ነገራት ንገምግሞ ዝብል። መወዳእታ ደረጃ ስለ ዝበጻሕና፣ ንሕና ሻምፒዮን ብሓደ መዓልቲ ውድድር ክኸይድ፣ ኣብ መወዳእታ ኸኣ እቲ ሪዛልቱ ርኢና ኸኣ እንታይ ይመስል ምስተን ዘለዋ ኩለንተን ጋንታታትን ናህና መሻርኽትን ዝበሃላ ኣዛሪብና ሓደ መንገዲ ክንከይድ ኢና ማለት እዩ። ሕራይ። ክቡራት ተዓዘብቲ፣ ምስ ዘተ ስፖርት ኢኹም ዘለኹም። መሪጽናዮ ዘለና ወይ ድማ ንዛረበሉ ዘለና ኣርእስቲ ናይ ብሽክለታ እዩ። ፌደሬሽን ቅድድም ብሽክለታ ዞባ ማእከል ናይዚ ዓመት እዚ ሻምፒዮን ትማሊ ዓርቢ ፈሊሙ፣ ጽባሕ ሰንበት እውን ክዛዝም እዩ። ካብዚ ሰዓት እዚ ጀሚርና ድማ ዝተፈላለዩ ሕቶ ርእይቶታት ምስ ዝህልወኩም ኣብዚ እዞም ብጾት ምሳይ ዝዛረቡ ዘለዉ ኣርእስቲ ማለት እዩ ምርኩስ ብምግባር ብዝስዕብ ንህበኩም ቴሌፎን ክትድውሉ ሓሳብኩም ርእይቶኹም ዝተፈላለየ ሕቶ እውን ዘለኩም ክትህቡና ይከኣል እዩ። ቁጽሪ ቴሌፎን 12 24 74 ክደግመ 12 24 74 ደውሉልና። ክንቅበለኩም ክትሓብሩና ኸኣ ፍቓደኛታት ኮይንና ኣሎና። ሕራይ ናብ ሕቶይ ክቕጽል፣ ኣብዚ ሻምፒዮን ናይ ሎሚ ዓመት እንታይ ኣሎ ሓድሽ ነገር ዘተኣታተዎ ፌደሬሽን ብጀካ እዚ ናይዚ ብዙሕ መዓልታት ዝኸይድ ነበረ ናብ ክልተ ቆርጢዎ ኣሎ። ብናይ ሓደሽቲ ሕጋጋት ገለ ምስ ናይ ዝሓለፈ እዋናት ብዝፈላለ ነገር ዝወስኾ ወይ ዘመሓየሾ ወይ ድማ ዘትረሮ ፍሉይ ነገር እንተልዩ ክንፈልጥ ምደለና። በረኸት። እወ፣ ሕጂ እንታይ እቲ ቻምፒየን ኩሉ ግዜ እቲ ፍልይ ዝበለ ነገር ወይ ከዓ ኣተኣታቲናዮ ንብሎ ሓደሽቲ ሕጋጋት እኳ ፍልይ ዝበለ ነገር የለን። ምናልባት እቲ ኣተኣታቲናዮ ዘለና ከምዚ ዓብደለጢፍ ኣቐዲሙ ዝፀንሖ ክዛረቦ ዝፀንሐ ታይሚን ምትእትታው እዩ። ኣብዚ ዓመት እዚ ስፔሻሊ እቲ ታይሚን ምትእትታው ከዓ ምናልባት ገለ ሓርጎፅጎፅ ናይ ፎቶ ፊኒሽ ክኢላ ዘይምህላው እዩ እቲ ፀገም ዘሎ። እሱ ከዓ ናይ ግድን እዩ ክስርሓሉ። ብሕጂ ብሃገራዊ ፌደሬሽን ደረጃ ድዩ ዋላ ብኮሚሽን ደረጃ ሓደ ብቕዕ ዝበሉ ሰባት፣ ብዙሓት ሰባት ክትውድብ ክትክእል ኣለካ። ምክንያቱ እቲ ስራሕ ክስራሕ እንድሕር ኮይኑ ክኢላታት ናይ ፎቶ ፊኒሽ ጃስት ላይክ ምስ ናይ UCI ሕጊ ከዓ ድኸዱ እቲ ሶፍትዌር ናቶም ሲ ናይ UCI ሕጊ ዝሓዘ ክኸውን ኣለዎ። ምናልባት ሶፍትዌር ስራሕ እዩ፣ ብዛ ዓዲ ክእል እየ ኢሉ መፅኣካ ዝሰርሓልካ እዩ። ግን እቲ ዝስራሕ ምስቲ ናይ ሕጋጋት ናይ UCI ድቃወዶ ሶፍትዌር ዝሓዘ ክኸውን ኣለዎ። ምናልባት ኣለና ሓደ ክኢላ ኤፍሬም ይስሐቅ ዝበሃል፣ እሱ ምናልባት ብመገሻ ምክንያት እንድሕር ተፈሊና ግን ኣብ ካልእ ሓደጋ ኢና ክንወድቕ ማለት እዩ። ምክንያቱ እሱ እዩ እቲ ክኢላ ኣብዚ ዓዲ ዘሎ። ሓቢሮምና ኣለዉ። ኦኬ። ክንምለስ ኢና። እሺ። ሰላም፣ መን ክብል? ሄሎ። ሄሎ፣ ሄሎ፣ ሚካኤለ ኢሳያስ እየ። መን ክብል? ኢሳያስ ካብ ማይ ተመናይ። ኢሳያስ ካብ ኣስመራ ማይ ተመናይ። ሕራይ፣ ከመይ ተርፍድ? እግዚኣብሔር ይመስገን፣ ከመይ ኣርፊድኩም? እግዚኣብሔር ይመስገን፣ ሰናይ። እንታይ ክብል ደልየ ነይረ ኣነ? እዋ። እዚ ፌደሬሽን ዞባ ማእከል ዘተኣታተዎ ዘሎ ብጣዕሚ ከድንቖም ይደሊ። ብዙሕ ለውጥታት እዮም ዝገብሩ ዘለዉ። እዋ። ብጣዕሚ ከድንቖም ይደሊ። ሓንቲ እንታይ ክብል ደሊ፣ መጀመርታ ኣብቲ ናይ ዝሓለፈ ናይ ዙር ዝነበረ እንዲ ክዛረብ። እዋ። ኣብ ምዕዳል ሽልማት ቀጻሊ ጌጋታት ይረአ ኣሎ። ኣብቲ ናይ ዳንነት፣ ኣብቲ ነጥቦም ብንጹር ጌርካ ክስቶ ቀዳማይ ካልኣይ ገለ ኢልካ ዘይምባል ንተጻዋቲ ይትንክፍ ኣሎ። ቀጻሊ ዋላ እቲ ናይ ሃገራዊ ፌደሬሽን ይረአ እንዲ ተደጋጋሚ ዝግበር ዘሎ፣ እዚ ክእረም ኣለዎ መጀመርታ። ነቲ ሸውዓተ መዓልቲ ዝደኸመ ተጻዋታይ ኣብቲ መወዳእታ በቲ ዘምጽኦ ነጥቢ ኣብ ፖድዮም ክትጽውዖ ከለኻ ከይጸዋዕካ ትሰቕሎ በበይኑ እንድዩ ኣብ ሞራሉ፣ እዚ ክእረም ኣለዎ። ካልእ ኣብዛ ናይ ሻምፒዮን እንደ ክዛረብ፣ ሻምፒዮን ዞባ ማእከልቲ እዋ። ከምቲ ክብሎ ጸንሐ በረኸት ዘረ እቲ ዝዓበየ ውድድር እዩ። እዋ። ቅድሚ ሕጂ ዝነበረ ውድድር ኩሉ ይፈልጦ እዩ። ሕጂ ግን ምስ ኩነታት ናይ ሃገርና ምስ ናይ ተጻዋትና ዘይከይድ ውድድር ሰሪዖም እዩ። ናብቲ ኢንተርናሽናል ምስጋር ጽቡቅ እዩ። እዋ። ግን ፕሮፌሽናላት ተጻወትቲ ኣብ ዓመት ክንደይ ግዜ እዮም ክላሲካል ውድድር ዘካይዱ? እዋ። ናይ ሓደ መዓልቲ ውድድር ውሑድ እዩ ኣብ ፕሮፌሽናላት። እዋ። ዝበዝሐ ቱር እዩ ዝካየድ። እዋ። ሕጂ ተጻወትና ኣብቲ ናይ ፕሮፌሽናላት ከተምጽኦም ውድድራት ሰሪዕኻ ክትጸርቦም እንተ ደኣ ኮንካስ፣ እዚ ውድድራት ክበዝሕ ክኽእል ኣለዎ። ምናልባት ናይ ባጀት ጸገም ክህሉ ይኽእል እዩ። ግን እታ ተቓሊስካ ቢልካ ውድድር ዘይምብዝሑ ብጣዕሚ እታ ናይ ሻምፒዮን ዞባ ማእከል ዝተበደለት ኮይኑ ተሰሚዑኒ። እስከ ከመይ ከመይ ኮይና ተሰሚዓትካ ሕጂ? ማለት ውሒዳ ዲኻ ትብል ዘለኻ? ውሒዳ፣ ብጣዕሚ ብጣዕሚ ውሒዳ። ንተጻዋቲ ሃሳይት ኮይና ረኺበያ ኣነ። ብጣዕሚ ሃሳይት እያ እዚኣ። ምክንያቱ ተጻዋቲ ኣብ ፕሮፌሽናላት ክኸቱ ከይዶም ዝበዝሐ ግዜ ኣብ ቱር እዮም ዝሳተፉ። እዋ። ትሪኦ ናይ ዓለም ውድድራት። እዋ። እቲ ክላሲካል ጸወታ ዝበሃል ሰብ ውሑድ እዩ ኣብ ናይ ዝካየድ ኣብ ናይ ዓለም ናይ ሓንቲ መዓልቲ ውድድራት። እዋ። እታ ከዓ እታ ሻምፒዮን ኤርትራ ማእኸለት ነይራ። እዋ። ሕጂ እቲ ጸገማት ብዛይዳ ንሳቶም ፈልጥዎ ብኣካል ስለ ዘለዉ ናይ ባጀት ጉዳይ ክኾን ይኽእል እንዲ። እዋ። እንተትመሓየሽ ምሓሸ ይብል ኣነ። እቲ ውድድራት ሲ ተባላሸወት ኮይና ተሰሚዓትኒ። ተጻዋታይ ሲ ጠቃሚት ኮይና ኣይተረደአትኒ ነይራ። ራይ። የቐንየልና ክብረት ሃበልና ኢሳያስ ካብ ኣስመራ ማይ ተመናይ። ክቡራት ተዓዘብቲ፣ ኢሳያስ ከፊትልኩም ኣሎ። እተን በዛ ሂብናኩም ዘለና ቁፅሪ ቴሌፎን ድማ 12 24 74 ዘለኩም ሓሳብ ርእይቶ፣ ከምኡ ድማ ሕቶ ክትህቡና ትኽእሉ ኢኹም። መስመርና ክፉት ኣሎ። ሕራይ፣ በሬ ክትቅፅላ ትኽእል ኢኻ። ናብዛ ናይ ኢሳያስ ቅድም ምናልባት እሱ ዝሓተን ዘሎ ክልተ ሕቶታት ይመስለኒ። እዋ፣ ሽልማት ክዕደል ከሎ ምድንጋራት ይፈጠር ኣሎ ገለ ትብል ቅብልቲ እያ። ቅብልቲ እያ። ምክንያቱ ኩሉ ግዜ ሃታ ሃታ እንድሕር ኣሎ ከምኡ ዓይነት ምድንጋራት ማይኖር ዝኾነ ነገራት ግን ኣብ ህዝቢ ክረአ ዘይግብኦ እሞ ድሓር ኣብ ህዝቢ ክረአ ከሎ ግን ዕብይ ድብል ነገር ኣሎ። ሓቂ። ሕጂ እቲ ኣብ ምድንጋራት ከዓ ብገለ ሰባት፣ ደይምልከቶም ሰባት ተጠዊኡ ይወሃብ እሞ እቲ ዳንነት ከይሃበ ከሎ እቲ ነገራት የጋጥም እዩ። ከምዚኢታት መብዛሕትኡ ግዜ ቀስ ኢልካ ሓሲቡ እቲ ዳንነት ገና ስርሑ ከይወደስ ፔድዮም ደይዎም። ሕጂ ናይ ሎም ዓመት እዚ ናይ ቱር ክብሎ ዝፀንሐ፣ ቱር ዞባ ማእኸል ክብሎ ዝፀንሐ ኣብኡ ሕጂ ሰለሙን ሃብተ ብነጥቢ ቀዳማይ መፂኡ፣ ባ ሳልሳይ መፂኡ፣ ናይ ሳልሳይ ተሸለማይ ከሎ ግን ካልእ ሰብ፣ ባ ናይ ካልኣይ ተሸለማይ ከሎ ናይ ሳልሳይ ተባሂሉ፣ ገለ ተባሂሉ። እዎ ሳልሳይ ኣነ ሕጂ ሲ ኣብኡ እየ ኮፍ ኢለ ዘለኹ፣ ኣብቲ ፎቶ ፊኒሽ ዘለኣቶ ቦታ። እዋ ካልኣይ እንዲ እሞ ሰለሙን ሃብተ። ዋ ሳልሳይ ኢልኩም ፀዊዖሞ። ዋ ሕጂ ንሳንዲያጎ ምናልባት ክፅውዕ ከሎ ካልእ ሰብ ከምዚ ክስቶ ቀዳማይ ዘሎ እንድሕር ኢልዎ ሳንዲያጎ ከዓ ክፅውዕ ይኽእል። ድሕሪኡ ከምዚታት እቲ ማይኖር ዝኾነ ነገር ሲ ሽዑ ድሓር ኣብቲ ህዝቢ ክወርድ ከሎ ግን ክብድ ይብል። ሳንዲያጎ ማለት ኢሳቅ። ኢሳቅ፣ ተኽሊት ኢሳቅ። ሕራይ፣ ሕራይ። ሲ ኣናውንስሜንት ንሃ። ሕጂ ብኮሚታት ገለ ነገራት ፈጢራ ነይራ፣ ግን እቲ ኦፊሻል ናይ ፔድዩም ሰባት በቲ ኮሚሽነር ናይቲ መዓልቲ ክወሃብ ክኽእል ኣሎ። ነቲ ኮሚሽነር ሃዲኡ እሱ ክሰርሕ እዩ፣ እሱ ከዓ ሕተተሉ። እንተዘየለ ብዝኾነ ሰብ እንድሕር ከይዱ ማለት ዋላ ኣባል ፌደሬሽን መሲልዎ ነቲ ነገር ከሳልጥ ኢሉ ዝሰርሖ ስራሕ ሓደ እዚ ዓይነት ዘረባታት ክለዓል ይኽእል ማለት እዩ። እዚኣ ክንእረመልና ብዙሕ ግዜ ተፃዒራ፣ ሕጂ እውን ስቲል ክንእርማ ተስፋ ገብር ማለት እዩ። ውድድራት ቻምፒየን ውሒዳ ንጋንታታት ዋላ እንተቃላንቲ ፈታኒት ኣይኮነትን ድብል ኣላ። ምናልባት ኢሳያስ ኣብዚ ውድድር እንታይ ሽሙ ርኢኻ ትኸውን ተስፋ ገብር ኣብዚ ቻምፒየን እዚ ባዙር ዞባ ማእኸል ካብ ቻምፒየን ዝሓየለ እዩ ነይሩ። ሕጂ ኣምሳ ሽም እያ ቀይራ እምበር እታ ቻምፒየን ሲ ኣብ ዙርያ ተተኪኣ ኣላ። እ? ሕጂ እታ ቻምፒየን ከዓ ኖ ስታንዳርድ ናይ ዓለም ክንሕዝ ኣለና፣ ንሕና ቻምፒየን ከምዚ ኢና ንገብሮ ኣይኮንና ንብል ኣለና። እቲ ኩሉ ነገራት ናይ ፅርግያ ድዩ፣ ናይ ጋሊ ድዩ፣ ናይ ካልእ ድዩ፣ ኩሉ መሳለጥያታትና እንድሕር ሙሉእ ኮይኑልና እታ ቻምፒየን ማዕረ እያ ክንገብራ ንኽእል ኢና። ምክንያቱ ሪጂናል ቻምፒየን ኣዝዮን ክትገብሮ ትኽእል ኢኻ። ኣብ ደለኻዮ ክትገብሮ። ምክንያቱ ሪጂናል ቻምፒየን ኣናውንስሜንት ናብ ሃገራዊ ፌደሬሽን እዩ እምበር ናብ UCI ከይዱ ደገድደካ ሕጊ ዋላ ካልእ ካልእ የለን። ስለዚ፣ እዛ ቻምፒየን ውሒዳ ትብላ ዘለኻ ፋይናንሻልና ፅርግያና እንድሕር ተዓርዩ ክንገብራ ኢና። እቲ ግዜ ምሕፃር ግን ኣብዚ ከምዚ ዘእተወና ሓደ ከዓ እቲ ግዜ እዛ ቻምፒየን እዛ ዓመት እዚኣ ከይትወድእ ቻምፒየን ክንገብር ኣለና። ክግበር ተኮይና ከዓ ሓፃር ዋላ ትኾን። እታ ከይትጠፍእ እታ ሽም ተባሂሉ ዝተገብረ እዩ። ምናልባት ፕሬዚደንት ከዓ ገለ ህልዎ ንወስኸሉ። ፅቡቅ። ደለጢፍ። ሕራይ፣ እዚ ጌጋታት ይረአዩ ዝበሎ ሓቁ እዩ፣ ይረአዩ። ምናልባት ግን ንሕና እዚ ፌደሬሽን መጀመርያ ክሰርሕ ከሎ ነዚ ስራሕ ካብ ግዜ፣ ካብ ነጥቢ ናብ ግዜ ቀይሩ እዩ ነቲ ውድድር ፈላሚ ጀሚሮ። ክጅምር ከሎ እውን ብናቱ ተበግሶን ናቱ ድሌታትን እምበር መሳለጥያ ሒዙ ኣይኮነን ነቲ ነገራት ተበጊሱ። ነቲ መሳለጢ ከዓ ዝተበገሰሉ ካብ ኖርማል፣ ካብ ናይ ግዜ፣ ካብ ናይ ነጥቢ ውድድር ናብ ግዜ ቀይሩ፣ እቲ ፎቶ ፊኒሽ ዝበሃል ሃይሉ ኣሃዱ ኢሉ ጀሚሩ፣ ነቲ ዝለዓለ ደረጃ እውን በፂሑ እዩ። ኣብ ዝለዓለ ደረጃ ዘብፃሕናሉ እዋን ምናልባት እቲ ናህና ክኢላ ፎቶ ፊኒሽ ዝበሃል ምስ ገሸ ናይ ጥዕናዊ ፀገማት ክመፅእ ኣይከኣለን። እቲ ውድድር ከዓ ክግበር ስለ ዘለዎ ግድን ሕጂ እውን ካልኣይ ሪስክ ወሲዱ እዩ እቲ ፌደሬሽን ነዚ ውድድር ብናቱ ማንዋል፣ ብናቱ ሶፍትዌር ሰሪሑ ነዚ ውድድር እዩ ተበጊሱሉ። ሕጂ እቲ ስራሕ ከቢድ እዩ ነይሩ ነቲ ዳንነት። ምናልባት ንተዓዛባይ ነቲ ዝሪኦ ሰብ እታ ውድድር ጥራይ እዩ ዝዕዘባ። እቲ ኣብኡ ዝነበሩ በዓል ኮሚሽነራት እዞም ዳንነትን ነቲ ውድድር ስጋብ ምሸት ሰዓት 6 ብኢዶም እንዳሰርሑ እዮም ነቲ ውድድራት ኣካይዶሞ፣ ኢዶም እንዳወሰኹ እዮም። ስለዚ ሓደ ሓደ ጌጋታት ክረኣይ ምናልባት ባህርያዊ፣ ንስኻ ንእሽተይ ናይ ሓደ ሰብ እያ እታ ጌጋ ነይራ፣ ግን ከምዚ ኣብ ዓቢ ነገር ክትመጽእ ከላ ትዓቢ ስለ ዝኾነት ልክዕ እያ እታ ጌጋና ንቕበላ ኢና። ግን ኣብ ዝመጽእ ግዜ ምናልባት ከምዚ በረኸት ዝበሎ ሓደ ሰብ ደይኮነስ ክልተ ሰለስተ ሰባት እንድሕር ተዳልዮምልካ ነዚ ዓይነት ጌጋታት ኣብ ውሽጢ 5 ደቂቕ ክበካ ስለ ዝኽእል እቲ ሪዛልት ብዙሕ ዘሸግር ነገር ኣይክህልውን እዩ። ካልኣይ ብዛዕባ እዚ ሻምፒዮን ዝበሃል ዘሎ ግን ትትምለሰኒ ኢኻ። ቴሌፎን ኣለሃኒ። ሄሎ። ሄሎ ሚካኤለ። ሄሎ፣ ከመይ ትሓድር? መን ክብል? ሚልዮን ካብ ኣስመራ። ሚልዮን ካብ ኣስመራ። ደሓን ዶ ኣርፊድካ? ደሓን፣ እግዚኣብሔር ይመስገን። ሰላም ሰላም። ከመይ ሓዲርኩም? እግዚኣብሔር ይመስገን። ሕራይ፣ ኣነ እኮ መጀመርታ ንበረኸት እየ ከድንቖ። ሕራይ። ኣብዚ ናይ ቱር ዝገበሩ ናይ ቱር ዞባ ማእከል ሸውዓተ ተኸታታሊ ክትገብር ብጣዕሚ እዩ ጽቡቕ። እዋ። ምኽንያቱ ከምዚ ዳርጋ ርኢና ኣይንፈልጥ ኢና ኣብ ዞባ ማእከል። ካልኣይ እንታይ ክሓቶ ደልየ፣ እታ ናይ ብቐዳማይ ናይ ክሮኖ ዝገበርዋ ዳዊት ዝገበራ እዋ። ንሳስ ከመይ ትፍቀድ ድያ? እስከ ግለጻ፣ እስከ ከመይ እያ ነይራ? እስከ ግለጻ። እታ ዳዊት ዝገበራ። እዋ። እታ ናይ ቴሌፎን፣ ምሽ ቴሌፎን ርክብ ምስ ወዲ ተሸመ ሒዙሉ ነይሩ መኪና። እዋ። ምስኡ ርክብ ይገብር ነይሩ፣ ከምዚ ከምዚ። ሲራክ ግን ኣብቲ ህመቲ ከምኡ ኣይተጠቀመን። ዳሕራይ ከዓ እቲ ሲራክ ዳህረሞ ግዜ ከዓ ክንደይ ኣዛሪቡ እዩ፣ ማዕደ ፖዲዩም ገዲፉ እዩ ከይዱ። እዋ። ሕጂ እዚ ከመይ ትሪኦ? ሳልሰይቲ ከዓ እንዳ ዜና እየ ክብሎም። እዋ። ማለት ከምቲ ካልኦት ሜዳታት ሸፈነ ዝገብሮስ እንዳ ዜና ነቲ ውድድር ሸፈነ ኣይገብሩን እዮም። ዙር ዞባ ማእከል ዝኣክል ሸፈነ ሸውዓተ ተኸታታሊ ስቴጅ ተኻየደስ እዋ። እንታይ ኮይኖም እዮም ኣብኡ መፂኦምስ ዘይቀድሑ? ንሲራክ ተፀቢዮም፣ ሲራክ ቀዲሑ ንዖም ክቦም። ሕጂ ኣብቲ ወላ ኣብቲ ፈነወ ናይ ኤረ ቲቪ ብዙሕ ዳርጋ ኣይዕግበካን እዩ፣ ብዛዕባ ናይ ኮርሶ ናይ ዝዓድና ዘሎ። ወላ ኣብ ደገ ዝወዳደርዎ ዜናታት ድሒሩ መፀካ። ሕጂ እዚአን እየን እተን ናተይ ሓሳብ ነይረን፣ የቐንየልና። ኦኬ፣ ሕራይ፣ ሚልዮን፣ ኣዝየ ዘመስግን፣ የቐንየለይ። ኣብታ ናይ ዘምጻኻያ እዛ ንዓና ትምልከት ግን ኣነ መልሲ እውን ክበካ ይኽእል እየ። ዝኾነ ነገር፣ ውድድር ኣብ ዝካየድ ንሕና፣ እቶም ጋዜጠኛታት ስፖርት ናይ ቴሌቪዥን፣ ናይ ሬድዮ፣ ናይ ጋዜጣ፣ ዝተፈላለየ መራኸቢታት ዘሎ፣ ቀዳምነት ሂብና ኢና እንሰርሕ። ኣብ ናይ ወጻኢ ዝካየድ ዘሎ ውድድራት ደንጒኹም ኢኹም ተምጽኦ ገለ ትብል ዘለኻ፣ እዚኣ፣ ማልሲ ቁሩብ ኣይተረዳእትካን ክትከውን እትኽእል እያ። ምኽንያቱ ቀጻሊ፣ ጻዕቂ ዘለዎ ውድድራት ኣብ ዝህሉ ምሸት ምሸት እውን ንሕና፣ ዝተሓደሰ ዜናታት ነቕርብ ኢና። ብዝኾነ ግን ስለቲ ዝሃብካና ኣዚና ኢና ነመስግን። ንቐጻሊ እውን ክንሰርሕ ምዃንና እዚኣ ብስመይ ምስ መሳርሕተይን ቃል ንኣቱ። ስለ ዝሃብካና ደጊመ ኣዝየ ዘመስግን። ክብረት ሃበለይ። እታ ቀዳመይቲ ሕቶ ግን ንዓኹም እያ፣ ከመይ ትርእይዋ? ምናልባት፣ ክልተ ሕቶ እዩ ሓቲቱ ሚልዮን። እዋ። መጀመርያ እታ ምስጋና ዝሃብካና ክንመስግነካ ንፈቱ። ምናልባት በይነይ ዘይኮንኩ ምስ ኩሎም መሳርሕቲ እቲ ፌደሬሽን ማለት እዩ። እዋ። ንዓይ ጥራይ ዘይኮነት ምስጋና ዝግባኣንስ ናይ ኩላህና ናይ ፌደሬሽን ናይ ሓባር ስራሕ እዩ ነይሩ። ካልኣይ፣ እታ ሕቶ ናይ ክሮኖሜትር ናይ ዳዊት ሬድዮ ርክብ ጥቀም ነይሩ እያ ትብል መስለኒ፣ እዋ። ብንጹር ተዘይተረዲኣትኒ። እታ ሬድዮ ርክብ ጥቀም ነይሩ፣ ምስ ወዲ ተሸመ ዘራርብ ነይሩ እያ ትብል። ምናልባት፣ ሕጊ UCI እንታይ ይብል? ኣማተር ሲስተም እንድሕር ኮንካ ሬድዮ ርክብ ኣብ ሮድ ኣይትጥቀም ኢኻ ዝብል ሕጊ ነይሩ እዩ። ኣብ ክሮኖሜትር ግን፣ ኣሎ፣ ኣልዋንስ ኣሎ። ንኽትጥቀምሲ የፍቅደልካ እዩ። ሬድዮ ርክብ ኣብ ክሮኖሜትር፣ ኢንዲቪጁዋል ክሮኖሜትር ሬድዮ ርክብ ክትጥቀም ፍቑድ እዩ። ኣብ ታይም ትራያል ማለት እዩ። እዚኣ ክትርዳኣልና ንፈቱ ማለት እዩ። ናይ ሲራክ ግዜ ከመይ ነይሩ? ኣካታዒ ነይሩ ትብል ከኣ ኣላ ካልኣይቲ ሕቶ። እወ፣ ኣካታዒ ነይሩ። ምናልባት ሰባት በብድመስሎም ክዛረቡ ይኽእሉ እዮም። ንሕና ግን ኣዝ ፌደሬሽን መጀመርያ ውድድር ክንሰርዕ ከለና ኣብቲ ናይ ዳንነት ቦታ ንዳንነት መፍለዪ ንጥቀመሉ መሳርሒ ናይቲ ፌደሬሽን ናይ ባዕሉ ኣሎ። እሱ እዩ ከዓ እቲ ቀንዲ ቀዳማይን መወከሲና እሱ እዩ ማለት እዩ። ምናልባት ኣብዚ፣ ካልእ ጌጋታት እንድሕር ተፈጺሙ ናይ ካልእ ሰባት፣ እንታይ ሽሙ ክንጥቀም ኢና ማለት እዩ። ናይ ካልእ ሪዘርቬሽን ገለ ክንጥቀም ንኽእል ንኸውን። ፊድባክ ካልእ ገለ ክንጥቀም ንኽእል ንኸውን። ተዘየለ ግን እቲ ፌደሬሽን ናቱ ድብሎ መሳርሒታት ተኺሉ ነቲ ነገር፣ ይድዳንዮ ማለት እዩ። ሕጂ ናይ ሲራክ ምናልባት ኣነ ኣይርዳእንን እዩ። ኣብኡ ኣብቲ ሰዓት እቲ ሲራክ ክገብሮ ዘይግብኦ ባህርያት ገይሩ እዩ። ፌደሬሽን ከዓ ዝኣክል መቕፃዕቲ ወሲዱሉ እዩ። ምኽንያቱ ደይግባእ ነገር እዩ ነይሩ። ሕቶ ተነይርዎ ሲራክ ኣዝ ሪዘርቭ ጋንታ ኣላቶ ብጋንቱ ደረጃ መፅዩ እታ ሰዓታተይ ኣይኮነን ክብል ይኽእል ነይሩ። ንሕና ግን ፎቶ ፊኒሽ ተተኺላ ኣላ። ክልተ ሰለስተ ስቶፖች ሒዝና ኣለና። ናይ ሰለስተ ኣርባዕተ ሰባት ሪዘርቭድ ሓደ ዓይነት እንዳመፀ ከሎ ናይ ሲራክ ደጠምት እውን የብልና። መጀመርያ መወከሲ ተስኢና ፌደሬሽን ኢና ናብ ካልእ ሰባት ሃሰስ ንብል እምበር መወከሲታት መዓት መወከሲታት ኣለና። ስቶፕዎች ከዓ ምናልባት ክትጥውቃ ናይ ኢድ ነገር ማኑዋል ስለ ዝኾነ ገለ ክትብል ሰከንድ፣ ማይክሮ ሰከንድ ክትነጥረካ ትኽእል ትኸውን። ትጋገ ምስ ሓደ ሰብ ማለት እዩ። ፎቶ ፊኒሽ ግን ኣይትጋገን እያ። እታ ሕንፃፅ መዓስ ረጊፅካ ኣብኣ ኣላ ሰዓትካ። ነዚ ረጊእካ ምርኣይ ይከኣል ነይሩ። ካብ ሆ ሆ ሆ ኢልካ ኣብ ቅድሚ ህዝቢ ከምኡ ዓይነት ኮምፕሌን ምፍጣር፣ ብሕጊ ኣሎ፣ ብሕጋጋት ኣለና። ፌደሬሽን ቅድድም ብሽክለታ ዞባ ማእከል ተበዲለ ትብል ተኾንካ እንታይ ዓይነት ክሲ ሪዘርቭ ትሒዝካ ብጋንታኻ ደረጃ ትቐርብ። ድሕሪ እቲ ክሲ ሪዘርቭኻ ከዓ ተራእዩ እንድሕር ጌጋ ኣሎ ኮይኑ እቲ ተኣሽሙ ይዕረየልካ፣ ጌጋ ተዘየሎ ከዓ እቲ ዝሓዝካዮ ሪዘርቭ ናብ ፌደሬሽን ኣታዊ ክኸውን እዚ ዝብል ሕጊ ኣለና። እዚ ግን ክገብርዎ ኣይከኣሉን። ኣብቲ ሽዑ ሰዓት ናይ ስምዒት ስለ ዝነበረ ንሕና እውን ትም ኢልና ሸለል ኢልና ገዲፍናዮ እምበር ዲስኳሊፋይ ከማን ክበሃል ዝግብኦ ኣብቲ ውድድር። ሽልማትካ ከይተቐበልካ ምኻድ፣ ሽልማትካ ትውረስ፣ ፕላስ ከማን ንስኻ ካብቲ ፀወታ ትእለ፣ ዝወሰድካዮ ሽልማት ተልዩ እውን ክትመልሶ እዩ ዝግባእ ከም ሕጊ። ግን እቲ ኣፍልጦ ኣሎ ድዩ የለን፣ ማዕረ ክንደይ ኢና ሸለል ኢልናዮ፣ እዚአን ኩሉ ኣቶ ሚልዮን ክርድኡልና ንደሊ። ራይት፣ ራይት። ራይት፣ ተወሳኺ ኣዋን ንእሽተይ ክባል ንሕብ ደሊ ብዛዕባ ናይ ሲራክ፣ ሲራክ ንሰባት ይቕሬታ፣ ሕጂ እውን ክኾልፈካ እየ፣ ቴሌፎን ኣለና። ልክዕ ግን ኣባኻ እያ። ሰላም፣ መን ክብል? ሄሎ። ሄሎ። ሳምሶም በሃል፣ ሳምሶም ማኺቻ በሃል። ሳምሶም፣ ካበይ ትድውል ኣለኻ? ኣስመራ። ኣስመራ። ሕራይ ሳምሶም፣ ከመይ ኣርፊድካ? ሳምሶም ኣፍንጫ በሎ፣ ኣፍንጫ። ሕራይ ሳምሶም ኣፍንጫ። ሕራይ ኢልናካ ኣለና። ሰላም ድዩ? ከመይ ውዒሎም መጀመርያ? እግዚኣብሔር ይመስገን። ከመይ ትኾን? ኣነ እኳ ብዛዕባ ሰላምታ እንደ ሓንቲ ንእሽቶ ኣላ ክዛረበሉ ዝደሊ። ሕራይ፣ ሕራይ፣ ተዛረብ። ቀፂለ፣ ነዚ ፌደሬሽን ዘተኣታተዎ ዘሎ ናይ ሕጊ ናይ ካብ ግዜ ናብ ግዜ ለውጢ እናርኣየ ድማ ዝከይድ ዘሎ። እዋ። ምስጋና የቕርበሉ። ራይ። ኦኬ፣ ካልኣይ፣ ስለዚ እዚ ናይ ተፃወቲ፣ እዚ ናይ ዝገብርዎ ዘለዉ ማለት እዩ። እዋ። ተፃወትቲ ንተዓዘብትን ድማ ዝተመሓየሸ ማለት እዩ። ነዚ ናይ ግዜ ናይ ዓለም ለኻዊ ዝካየድ ዘሎ እዩ ዝተኣዛዝሮ ዘሎ መስለኒ። መራይ፣ እዚ ናይ ግዜ ማለትካ እዩ? እዎ፣ ዋላ እዛ ናይ ግዜ፣ እዚ ሻምፒዮን ዘበለት እዩ። እዎ። ሻምፒዮን ናይ ክሮኖሜተር፣ እዛ ናይ ከተማ ዝገብርዋ ዘለዉ ድማ ብጣዕሚ ፅቡቅ። ቅድም ግን ከመይ ነይሩ ክዛረቡ እንደልየ ዘለኹ፣ ኣብ ሸሞንተ ውድድራት እዩ ነይሩ። እዎ፣ እዎ። ሸሞንተ ውድድራት፣ 10 ውድድራት ማለት ይካየድ ነይሩ። ሕጂ ንዕኡ ንኮንዲሽን ክትሕሉ፣ ዋላ ገለ ምሻሉ። እዎ። ሕጂ ደሓን ብሓፂሩ ተኸይለለ፣ እዚ ናይ ደቃጋቶ ዘሎ ብጣዕሚ ፅቡቅ እዩ። እዎ። በዚ ናይ ዓለም ሕጊ ስለ ዝኸዱ፣ ፅቡቅ ኣለኹም በሎ እምበር። ክብረት ኣብ መንገዲ ሃበልና። እየ ኮይነ ድውል ኣለኹ። ክብረት ሃበልና ስለ ትግሃትካ። እዎ፣ መንገዲ የቐንየልና። Thank you። ሳምሶም። እታ ቀዳመይቲ ሕቶ እንታይ ትብል ነይራ? ሕራይ፣ እታ ናይ ቀዳመይቲ ሕቶ ብሓፈሻ እታ ምስጋና እንድያ ነይራቶ፣ እታ ካልኣይቲ ግን ምስጋና? እዎ፣ ስለቲ ዝገበርኩሞ ኦኬ፣ ነገርስ thank you። ምስጋና እዩ። እታ ካልኣይቲ ግን ቁሩብ እቲ ሸሞንተ ውድድራት ነይሩ። ኣብ ሻምፒዮንስ ክካየድ ነበረ ቁሩብ ምባሉ ምስ ናይ ዓለማዊ ሕጊ ዝጠዓዓም እኳ እንተበለ ቁሩብ ግን ነቶም ተፃወትቲ ዝፍትሽ ኣይነበረን ገለ እዩ ዝብል። እሳ ፅዕና ክነብል ኢና። ኣብታ ናይ ሲራክ ኢና ክንምለስ። እዎ። ሲራክ መጀመርያ እቲ ዘይዲስፕሊናዊ ዝገበሮ እቲ ውድድር ምናልባት ዝቐፅዓናዮ እውን ስማዊ መቕፃዕቲ እዩ እምበር መቕፃዕቲ ኣይኮነን። ንሰባት ካልእ ዓይነት ቅርፂ ምሃብ እዩ ነይሩ። ሕጂ ንሕና ካብዚ ኩሉ ነገራት ናህና ፎቶ ፊኒሽ መወከሲ ኣለና። እቲ ዝለዓለ ነገር ሰብ ክብገስ ከሎን ክኣቱ ከሎን ኩሉ እቲ ሰዓታት ናቱ ታይም ኣብኡ ኣለዎ። ካብዚ ንላዕሊ መወከሲ ከዓ ዋላ ሓንቲ ነገር የለን። እዚ ፌደሬሽን እዚ ነዚ ውሳኔ ክውስን ከሎ ረጊኡን ሓሲቡን እዩ ወሲንዎ ሽዑ ግዜ። ግን ምናልባት ናይ ደይቲ ሰዓርነት ናይቲ ናይ ሲራክ ቁሩብ ኣዕገርጊሩ ነቶም ሰባት እውን ገለ ስምዒታታት ፈጢሩሎም እዩ። ስለዚ ከምዚ በረኸት ዝበሎ እቲ ወዲ ካብቲ ውድድር እውን ዲስኳሊፋይ ናይ ምዃን ተኽእሎ እዩ ነይሩ። ግን ንድሕሪ ሕጂ ነዚ ሰብ እዚ ምናልባት እዛ መቕፃዕቲ ቀፂዕናያ ዘለናን ብቓላት እውን መኣረምታ ተዋሂቡ እዩ ብገለገለ ፌደሬሽናት። ኣብ መጻኢ ግዜ ከምዚ ዓይነት ባህርን ጠባይን ምስ ዝህሉ ግን ዝኾነ ሰብ ካብቲ ውድድር ዲስኳሊፋይ ናይ ምዃን ተኽእሎ ጥራይ ዘለዎ። ስለዚ ሲራክ ነቲ ዝተገበረ ውድድራት ነቲ ዘለዎ ናይቲ ቆልዓ ክሮኖሜትር ዝዘወሮ ምናልባት ትማሊ ሬድዮ ተጠቒሙ ይብል ነይሩ። ኣብ ናይ ትማሊ ዝሃረመ ግዜ እውን ናይ 2 ሰከንድ ዝያዳ 25 ነይሩ፣ ትማሊ 27 እዩ ናቱ ዲፈረንስ። ክትሪኦ ከለኻ እቲ ወዲ ብቕዓቱ እውን ኣብ ካልኣይ ደረጃ ድሕሪ ሲራክ ዝሰርዖ ክሮኖሜትር ኮይኑ ዘሎ ናይ ሓፂር ግዜ ተወዳዳራይ ምናልባት ንመጻኢ ተስፋ ዘለዎ ኮይኑ እዩ ዝረኣየኒ ኣነ። ስለዚ ኩሉ ግዜ ኣብ ዝኾነ ይኹን ከምዚ ዝኾነ ዓይነት ርእይቶ ክህልወካ ክእል እዩ፣ ዝኾነ ዓይነት ዘረባ ክህሉ ክእል እዩ። ግን በቲ ዝግባእ ይፈልጥ እዩ። ኣብ ደገ ምስ ወፀ ተወዳዲሩ እዩ እንታይ ዓይነት ዲስፕሊን ይጥቀም ፈልጦ እዩ። ስለዚ ኣብዚ ከዓ ልክዕ ከምኡ ዓይነት ዲስፕሊን ከም ዘለና ፈሊጡ ክስ ሪዘርቭ ገይሩ ነቲ ዘሎ ናይ ፌደሬሽን መርትዖታት ርእዩ ጌጋ እንድሕር ኣለዎ እቲ ፌደሬሽን እኮ ዘእርሞ ምኽንያት ወላ ሓንቲ የለን። ስለዚ ብኸምኡ ዓይነት ትኸዱ ኩሉ ተቐዳዳሚ በዚ ኣጋጣሚ ክሕብሮ ይደሊ። ጽቡቅ። ስለዚ ናብታ ናይዚ ውድድር ትማሊ ዝነበረ፣ ዕዉታት ኣብተን ዝነበራ ዝተስርዓ ውድድራት ኣብኣ እሞ ክትጠቕሱልና ሽዑ ናብ ካልእ ሕቶ ከነብል በረኸት። ናይ ትማሊ ናይ ክሮኖሜትር ውድድር እንዲ ነይርና። እቲ ናይ ክሮኖሜትር ውድድር ምናልባት ምስቲ ዝነበረ ንፋስ ገለ መለ ፈታኒ ነይሩ ክንብሎ ንኽእል ኢና። ቀዳማይ ዲቪዥን ናይ 2 ደቂቕ ፍልልይ ጌርካ ምብጋስ ነይሩ። ናይ ደቂ ኣንስትዮ 1 ደቂቕ፣ ናይ ካልኣይ ዲቪዥን ከዓ፣ 1 ደቂቕ እዩ ነይሩ ማለት እዩ። እቲ ዝተሃርመ ሰዓታት፣ ድዕግብ እዩ። ናይ ብሓቂ ስፔሻል ናይ ቀዳማይ ዲቪዥን ኣብ ደቂ ኣንስትዮ ቁሩብ ድኻማት ርኤ ካብ ዝሓለፈ ማለት እዩ። ኣብ 24፣ 25 ዝነበረ ሰዓታት ናብ 26 ከይደን ማለት እዩ። እዚ ቁሩብ ስራሕ የድልየና ኮይኑ ይረኣየካ ኣብ ደቂ ኣንስትዮን ኣብ ካልኣይ ዲቪዥን። ካልኣይ ዲቪዥን ዓሚ ዝነበረ ክሪኦ ከለኹ ናይ ቻምፒዮን ኤርትራ መትከል ምስጉን እዩ ነይሩ። ክሮኖሜትር ዝሰዓረ፣ ዳርጋ ምስቲ ናይ ቀዳማይ ዲቪዥን ድመሳሰል ግዜ ነይርዎ ከኣሱ። ሕጂ ኣብ ካልኣይ ዲቪዥን እውን ቁሩብ ስራሕ የድልየና ኮይኑ ይስምዓኒ። ሕጂ ምናልባት ኣብ ክሮኖሜትር ተመክሮና ከመይ ኣሎ እንድሕር ኢልና ሕጂ ቁሩብ ኣነ እንታይ እየ ዝብል፣ እቲ FTP ናይቶም ተቐዳደምቲ፣ ክሮኖሜትር ስለ ክሮኖሜትር ኢልካ ደይኮንካ ትኣትዎስ ናትካ FTP ንዕኡስ ይበቅዕ ዶ? ሃርት ሬትካ ከመይ ኣሎ? እዚ መፈተናት ወይ ከዓ ስፖርቲቭ ዳይሬክተር ደይምህላውና ሓደ ዓቢ ሽግር እዩ። ሲራክ ምናልባት ትማል፣ ዋላ 51 እውን ክኣቱ ትኽእል ነይሩ ኸውን። ግን ስፖርቲቭ ዳይሬክተር ዝበሃል ምስኡ የለን። እንታይ ዓይነት መጋዝ ክዝውር ይኽእል? እንታይ ዓይነት FTP ኣለዎ? ፋይናንሻል ትሬሸር ፓወር ማለት እዩ ናቱ። ፕላስ ሃርት ሬቱ ከመይ ደረጃ ኣሎ? ሰዓል ተሓሚምካ ኣይተርፊኻ ኣብቲ ነገር ትቕንስ። እዚታት ኣጽኒዕኻ እንድሕር ተኣትዩ ብዙሕ ስራሕ ኣይኮነን። ቀሊል ማይኖር ዝኾነ ስራሕ ተሰሪሕና ግን ኣነ ኣብዚ ክሮኖሜትር ደሎ ተሓዛ ስፔሻል ናይ ሲራክ ናይዞም ዳዊት እቶም ሰለስተ ሓደ ናይ ኣስፔኮ ተቐዳዳማይ ኣሎ፣ ፊሊሞን ነጋሲ ሓድሽ ተቐዳዳማይ ንያንከ ዓመት ኣይገበረን ኣብ ካልኣይ ዲቪዥን። እዚ እውን ዳርጋ ተዳራጋይ ምስኦም መፅዩ። ሕጂ ብዙሕ ስራሕ ከይሰራሕና ኣብዚ ድሕር በፂሕናስ ንእሽተይ ስራሕ ተንውስኸሉ ኸ ናበይ ስታንዳርድ ምሰገርና ርኡይ ነገር ናይ ትማል ገምጋምና ናይ ፅባሕ ግን እታ ሜዳ ትርእየና። ክኾነልና እዩ። እሞ መዓት ሕቶታት ነይሩኒ፣ ግን ግዜ ኸዓ ስቱድዮ ኣኺሉና ኣሎ ይብሉና ኣሎ። ግን ብሓንቲ ሕቶ ጌርና ክንፈላለና። ብሓፈሻ ፌደሬሽን ቅድም ብሽክለታ ዞባ ማእከል ጽባሕ ብዝገብሮ ውድድር ወይ ድማ ሰንበት ዝገብሮ ናይ ሎሚ ዓመት ውድድራቱ ክዛዝም እዩ። ግን ምስ ናይ ካልኦት ዓመታት ብምንጻር ክንሪኦ ከለና እዚ ፌደሬሽን ሎሚ ዓመት ዳርጋ ዝወሓደ ውድድራት ሰሪዑሉ ብመንጽር ኣፍቀርቲ ናይዚ ዓውዲ። እስኪ ከመይ እዩ እቲ መደባቱ? እንታይ ክኸውን ዝግባእ? ተራ መሻርክቲ ገለ ኩሉ ማለት እዩ። እወ፣ ሕጂ ብዛዕባ እዚ ናይዚ ዓመት እዚ ክብል ከለኹ ፌደሬሽን ኣብዚ ዓመት እዚ ውድድራት ቁሩብ ጎደሎ ሰሪዑ ካብ ናይ ዝሓለፈ ዝሰርሖ ስራሕ ግን ብዙሕ እዩ። ምኽንያቱ እንታይ እዩ እቲ ስራሕ ናቱ? ሓደ ተቐዳደምቲ ኣብ ነፍሲ ወከፍ ውድድራት ብዕድሚኦም ክጎይ ዓቢ ስራሕ ኣብቲ ፌደሬሽን እዩ ነይርዎ። ምኽንያቱ፣ ተቐዳደምቲ በርዝ ሰርቲፊኬት ኣምፂኻ ኣብ ዕድሚኦም ምጉያይ ተረዲኻኒ፣ እቶም ጁኒየር ጁኒየር፣ እቶም ኤሊት ኤሊት እንዳበልካ ፈሊኻ ንኽተጉዮም ብዙሕ ስራሕ እዩ ግዜ ወሲዱ። ንዖም ምፍላይ እውን ሓደ ናይ ግዜ ታሽሙ ነይርዎ እዩ። ምኽንያቱ እዞም ተቐዳደምቲ እዚኣቶም ኣብቲ ዝደለናዮ ደረጃ ክበፅሑ እንድሕር ኮይኖም ኩሉ ግዜ ኣብ ዕድሚኦም ክጎዩ ኣለዎም። ኣብ ዕድሚኦም ክጎዩ ኣለዎም። ስለዚ እዚኦም ተቐዳደምቲ እዚኣቶም እሱ ክኸውን ኣለዎ ኢሉ ስለ ዝኣመነ ኸዓ ነቲ ቁሩብ ናይ ዝነበረ ውድድራት ሓደ ቁሩብ ክጎሶ ክኢሉ እዩ። ካልኣይ ደረጃ እውን ኣብቲ ዝነበረ ናይ መስርሕ ኩነታት ሓደ ናይ ዞባ ማእከል ክሓቶ ከሎ ነቲ ዝሓተቶ ሕቶ ናይ ገንዘብ ጸገም ደይኮነስ ኣብቲ ሕቶታት ግን መስ ሕቶታት ነዊሕ ከድካ እቲ መልሲ ስለ ዝወሃበካ ኣብቲ ምሕደራዊ ገለገለ ምድንጓይ ትፈጥር እሞ ቁሩብ ከዓ ነቲ ውድድር ከም ዝደለኻዮ ክሰጉመካ ኣይክእልን እዩ። ስለዚ እዚ እዩ እቲ ሽግራት ነይሩ። ብኡ ዝሓዞ ፕላን እውን ሓንቲ ዘይፈጸማን ንሕጂ ኣብዚ 2020 ከም ዓብዪ መደብ ገይሩ ዘሎ እቶም ካልኣይ ዲቪዥን ዝበሃሉ ተፃወትቲ ክዝውርዎ ዝግብኦም ኣስናን ወላ እኳ ምስቲ ጋንታታት ተዛሪብናሉ ምስ ገለገለ ፀገማታት ሸለል ኢልናዮ እንተኾንና፣ ኣብ ዝመፅእ ግዜ ግን ናህና መደባት እቶም ጁኒየር ክዝውርዎ ዝግብኡ መጋዛት ኩሎም ብምንታይ ዓይነት ስናን ክጥቀሙ ከም ዘለዉ ናቱ ስራሕ እውን እዚኣ ሓንቲ ናይ መወዳእታ ተሪፋ ኣላ። እዚኣ እውን ኣብ 2020 ክንሰርሓ መደብ ጌርና ኣለና። ዝበለፀ እውን ንዓ ዝያዳ ተወሳኺ በረኸት። ኣብኣ ተወሳኺ እንታይ ኣነ ክብል ደሊ፣ ምናልባት ኣብቲ ኣድሚኒስትሬሽናዊ ስራሕ እኳ ብዙሕ ኣነ ጥልቕ ዝበለ ኣፍልጦ እውን የብለይን፣ ግን ኣብ ቴክኒካል ስራሕ እየ ዝነጥፍ ኣብቲ ፌደሬሽን። ብዝኾነ ግን ከምዚ ዓብደለጢፍ ክብሎ ዝፀንሐ፣ እቲ ንሕና ምሕደራ ምስ ዞባ ማእኸል እዩ ዝተሓሓዝ። እቲ ምስ ዞባ ማእኸል ምትሓሓዝና ነቲ ውድድራት ከም ልብኻ ንኸይትሰርዕ የዳናጉዮ ነይሩ ክንብል ንኽእል ኢና። ምኽንያቱ ፋይናንሻል ንሕና ባጀት ገንዘብ ዋሕዲ ኣለና ክንብል ኣይንኽእል ኢና። ኣለና ገንዘብ፣ ነቲ ውድድር ክንሰርዖ ብሰዓቱ ዘይምኽኣልና ግን እቲ ምምሕዳራዊ ሸነኽ እዩ ኮይኑ ዝርዳእና። ምኽንያቱ ዞባ ማእኸል ከይዱ ወረቐትካ ካብ ዞባ ማእኸል ተፈቒዱ ገለ መጻእካ። ሕጂ እተን ጽቡቕ ነገር ናይ እዘን ንኡሳን ዞባታት እቲ ናይ ስፖርት ኮሚቴ ዝበሃል በቲ ናይ ስፖርት ኮሚቴ ናይ ዞባ ማእኸል ብኡ ጥራይ ይውዳእ ኣሎ። ጽቡቕ ነገሩ እቲ ደለዮ እዝዛ ተሊወን ሰልዲ ካብ ብገንዘበን ብኣታዊታተን መሓደራ ማለት እዩ። ፌደሬሽን ከዓ ንማላት ናይ ካልኦት ፌደሬሽናት ብዙሕ ጥልቕ ዝበለ ፍልጦ የብለይ። ናህና ናይ ዞባ ማእኸል ፌደሬሽን ግን ናይ ገንዘብ ሕፅረት ዝበሃል የብልናን። ምኽንያቱ ብኣታዊታትና ክንመሓደር ንኽእል ኢና። ኣብ ዞባ ክንፅጋዕ ኣይንኽእል፣ ኣብ ገለ ክንፅጋዕ ኣይንኽእል። ብኣታዊታቱ ክመሓደር ይኽእል እዩ። እቲ ምምሕዳራዊ ሸነኹ ሕራይ ዞባ ይቆፃፀሮ። ብዝኾነ መንገዲ ግን ንሕና ኣብቲ ስራሕና ምድንጓናት ከይፈጥር ካብቲ ስፖርት ምምሕዳር ናይ እቲ ዞባ ካብኡ ተመሊሱ እቲ ወረቐትና ባዕልና ንባዕልና ንመሓደረሉ ድሓር ኦዲት ድዮም ዋቴቨር ኢልስ ካልእ ዝደልይዎ ነገራት ግን ኣብ ሰዓቱ ኣብ ደለይዎ ሰዲዶም ክቆፃፀርዎ ከኣሉ ንሳቶም። እቲ ምሕደራ ግን ካብቲ ዞባ ማእኸል ውፅእ ተንብል እሞ ኣብቲ ናይ ዞባ ማእኸል ባህልን ስፖርትን ጥራይ ዋላ ካብኡ ተንምለስ እሞ ንሶም ከዓ ኩሉ ብቐረባ ስለ ዝከታተሉና ነቲ ነገር ንገብሮ ኣብ ሰዓቱ ክንገብሮ ንኽእል ኢና። እቲ መዋሓዲኡ ነቲ ግዜ ምምጣጡ እዚ ነይሩ። ፕላስ ከዓ እዚ ናይ ሃገራዊት ፌደሬሽን ናይ ሃገራዊት ጋንታ መገሻታት ከዓ ንባዕሉ ሃለቃ እሱ ነይሩ። ምክንያቱ እዚ ካብ መስከብ ካብ ጥቅምቲ ካብ ኦገስት ጀሚርካስ ስጋብ ሕጂ ስጋብ እዚ ናይ ወርሒ 10 መገሻ ነይሩ ናይ ሃገራዊት ጋንታ። ሕጂ እቲ ዞባ ማእኸል ካብ ከም ልቡ ውድድር ንኸይሰርዕ እዚ ከዓ ሓደ ካብቲ ዓንቃፂ ዝነበረ ማለት እዩ። ግን ካብቲ እዚ ክብለካ ከለኹ ሓንቲ ተሪፋና ንርኢ እዛ ቻምፒዮን ብዝሒ ዘይምግባርና ጥራይ እያ። እሳ ከዓ ንይምሰል እያ ጌርናያ ኢና ግን ሕጂ ንገብራ ኣለና ማለት እዩ። እተን ተሰሪዐን ዝነበራ ዳርጋ እተን ውድድራት ዝተረፋ ኣለዋ ክብል ኣይክእልን እየ። እቲ ሰዓታት ይዘባረቕ ነይሩ። እቲ ገሊኡ መዓት ጋብ ገብር ገሊኡ ከዓ ትፀዓቕ ውድድር ነይሩ። ኣብኡ ከዓ ዝድብለካ ምሕዳራዊ ሸነኹ እዩ እየ ዝኣምን ማለት እዩ። ሕራይ። የቐኒለይ ክብረት ሃብለይ ስለቲ ግዜኹም ሰዊእኩም ናብዚ መፂኹም። እሞ ከዓ ብዛዕባ ናይዚ ሻምፒዮን ዝተፈላለዩ መብርሂታት ክትህቡኒ ፍቓደኛታት ስለ ዝኾንኩም ብሰሜን ስም ተዓዘብትን ደጊመ የመስግን። ክብረት ሃበለይ። ክቡራት ተዓዘብቲ፣ ናይ ሎሚ መደብ ዘተ ስፖርት ኣብዚ ንዛዝም ኣሎና። መሪፅናዮ ዝፀናሕና ኣርእስቲ ድማ ብሽክለታ እዩ። ፌደሬሽን ቅድም ብሽክለታ ዞባ ማእከል ናይ 2019 ሻምፒዮን ትማሊ ዓርቢ ፈሊሙ ፅባሕ ሰንበት እውን ክዛዝም እዩ። ነዚ ኣርእስቲ እዚ ምኽንያት ብምግባር ድማ ምስ ዓብደለጢፍ ሳድቕ ፕሬዚደንት ፌደሬሽን ቅድም ብሽክለታ ዞባ ማእከል ከምኡ ድማ በረኸት ዘረ ሓላፊ ዳንነት ፌደሬሽን ቅድም ብሽክለታ ዞባ ማእከል ከምኡ ድማ ኮሚሽነር ኢና ዝርርብ ክንገብር ፀኒሕና። ስለምክታልኩም ኣዝየ ዘመስግን። መዘሎ ሰሙን ክኸውን ምራኸብና ምስ ኩሎም መሳርሕተይ ብሓባር ብምዃን ሰላም።